እዚ ኣብ ሰሙን ሓደ ግዜ ኣብ ሃርሞኒ ሚድያ ብናስሮቪች እናተዳለወ ዝቐርብ ፍልስፍናን ሕብረተሰብን ዝተሰምየ መደብ እዩ። ኣብዚ መደብ ኣብ ማሕበራዊ፣ ፖለቲካውን ባህላውን መስተጋብርና ኣገደስቲ ዝበሃሉ ኣምራት እናተላዕሉ ከም እነስተንትነሎም፣ ዓሚቑና ክንሓስበሎምን ሕቶታት ናይ ምሕታትን ነቐፌታዊ ኣተሓሳስባ ከነማዕብልን ዝድርኹ ጽሑፋት ይቐርብሉ። እምበኣር ክቡራት ሰማዕትና፣ ሕጂ ብቐጥታ ናብ ዝተዳለወ መደብ ክነሕልፈኩም ኢና። ሰናይ ምክትታል። ስዕረት። ገሊኣቶም ስዕረታት ሓለፋ ዓወት ይምቅሩ። ሞንታኝ። ዓወትን ስዕረትን ክልተ ፈጺሞም ክዕረቑ ዘይክእሉን ኣንጻራውያንን እዮም ዝመስሉና። ብዘይቲ ሓደ እቲ ካልእ ትርጉም ዝስእን ክሳብ ዝመስሉና፣ መብዛሕትኡ እዋን ከም ክልተ ገጻት ናይ ሓደ ሳንቲም ኮይኖም እዮም ዝቐርቡ። እዚ እቲ ንቡር ኣተሓሳስባ እዩ። ኩሉ ሳዕ ከምኡ እዩ ማለት ግን ኣይኮነን። ከምቲ ተዓዋቲ ዘይብሉ ስዕረት ዘሎ፣ ብዓወት ዝዛዘም ስዕረት ከኣ ኣሎ እዩ። ዓወትን ውድቀትን ከም ሌጣ ጻዕዳን ጸሊምን ጌርና ክንርዳእ እንተፈቲና፣ ህይወትና ከም ላቦራቶሪ ብዙሕ ዓወታትን ስዕረትን ጌርና ክንጽብጽባ ክንድረኽ ኢና። እዚ ጽቡቕ ድርኺት ኣይኮነን። ኣብ ቆራሪ ከባቢ ኣውሮጳ ዝርከቡ ብልምዲ ሸውዓተ ቀርኑ እናተባህሉ ዝፍለጡ እንስሳ፣ ናይ ምጽማድ ወቕቲ ምስ ዝኣቱ ንሓድሕዶም በቕርንቶም ናይ ምቅላስ ልምዲ ኣለዎም። እቲ ብዝቕልስ ዝተሳዕረ መጠን ቴስቴስትሮን ዝተባህለ ነዝዓ ኣካላቱ ኣጸቢቑ ክንክ እንከሎ፣ ናይቲ ዝሰዓረ ግና ብናህሪ ይውስኽ። በዚ ድማ እቲ እተሳዕረ ምስተን ኣንስትዮ ናይ ምፍራይ መሰሉ ነቲ ሰዓራይ ኣሕሊፉ ይህቦ። ስነ ኣእምሮ ሰባት ብኸምዚ ኣገባብ ድዩ ዝሰርሕ ወይስ ብኻልእ ብዘየገድስ፣ ሰባት እውን ኣብ ቅልስ ተመሳሳሊ ናይ ምቕባጽን ምጽንቃቕ ባህግን ስምዒታት የርእዩ እዮም። ኣንትዋን ደስት ኣግዥፔ፣ ስዕረት ማለት ምድኻም፣ ምጥፋእ ኣንፈት፣ ምስልቻው፣ ኮታ ኣብ ሓደ ነገር ትርጉም እናሰኣንካ ምምጻእ እዩ ብምባል ይገልጾ። ኣብ ዓወት ይኹን ስዕረት፣ እቲ ኣብ መወዳእታ ወሳኒ ነገር ክብረት ተቓላሳይ እዩ። ምስ ክብረትካ ዝወርደካ ስዕረት ካብ ብዓሎቕ እትረኽቦ ዓወት ይሕረ፣ ይብል ሓደ ባህሪ ሶፎክለስ። ካብ ካልእ ዓይነታት ስዕረት ብዝያዳ እቲ ኣፍ ደገ ዓወት ኣብ ምብጻሕካ ዘጋጥም መኻልፍ ከም ዘጉሂ ብዙሓት ይሰማምዑሉ። ንሓደ ነገር ክትረክብ ኣብ ትገብሮ ዘለኻ ቃልሲ፣ መስርሑን ብዙሕ ዓይነት ስዕረት ወይ ፍሽለት ምህላዉ ክትግንዘብ ኢኻ። ባህርያትና በቲ ንኽንዕወት እንገብሮ ቃልሲ እዩ ዝድረኽን ዝቕለስን። ግደ ሓቂ፣ ንቓልስና ዋግኡ ዝዓዘዘ ዝገብሮ ዓወትና ዘይኮነስ ዘሕለፍናዮ ፍሽለታት እዩ። ብእተፍቅረካ ወይ ዝፈትወካ ሰብ ምንብርካኽ ስዕረት ተጎልቢቡ ዝመጽእ ዓወት እዩ። ኤድዋርድ ሮቸስተር ዝተባህለ ሓደ ገጸ ባህሪ ንጄን ኤየር ዝተባህለት ብደርብን ሃብትን ትሕቲኡ ዝኾነት ጓል ኣንስተይቲ፣ ብዙሕ እዋን ኣብ ህይወት ተሳዒረ እየ እሞ፣ ከምዚ ዘለ ጥዑም ስዕረት ግና ኣየጋጠመንን ክብል ብፍቕራ ምንብርካኹ ገለጸላ። እወ፣ ጥዑም ስዕረት ኣሎ እዩ። ካብ ብድዐን ደም ምፍሳስን ትዕቢትን ዝሓጽበካ ምንብርካኽ ተደላይ ስዕረት እዩ። ካብ ንፉግ ናብ ሃያብ ዝቕይረካ ናይ ስዕረት ተመክሮ ዓብዪ ናይ ዓወት ጽምብል እዩ። እትመሃረሉ፣ ካብ ዶግማዊነት ናብ ስፍሓት ኣተሓሳስባ እትድይበሉ፣ ኮታ ዝያዳ ኣወንታዊ ሓይሊ ክትድልብ ዝገብረካ ስዕረት ተባሃጊ እዩ። ስፒኖዛ ዝተባህለ ፈላስፋ፣ ልቢ ሰብ ብዓርሞሽሽ ኣጽዋር ዘይኮነስ ብፍቕርን ብትዕግስትን እዩ ዝሰዓር ይብል። እቲ ዝዓበየ ዓወት ነቶም ሞትካ ዝምነዩ ዝነበሩ ሰባት ፈተውትኻ ምግባር እዩ። ኣተሓሳስባ ሰባት ምቕያር እዩ እቲ ዝዓበየ ዓወት። ንሰባት ምቕታል ካብ ስዑርን ፈራህን ሰብ ዝምንጩ ኣገባብ እዩ። ካብ ኣፍ ጸላኢኻ እውን እንተወጸ፣ ስነ መጎታዊ ክሳብ ዝኾነ፣ ብልክዕ ንዝኣመንካሉ ሓሳባት ኣኽብሮት ምርኣይ እውን ካልእ መርኣያ ዕዉት ሰብ እዩ። ዝሓሸ ሓሳባት ብዝደኸመ ሓሳባት ኣብ ዝሰዓረሉ ዝመረረ እዋን እውን እንተኾነ፣ ስዕረት ከም ሓደ ዕድል ወይ ጸጋ እዩ ክረአ ዘለዎ። ርግጽ እዩ፣ ኣብ ከምዚ ዝበለ ኩነታት ስዕረትካ ምቕባል ከቢድ ክኸውን ይኽእል እዩ። ኣብዚ ብዘይፍትሓውነት ዝልለ ኣድማስ እናነበርካ፣ ዘየለ ሓሳባውነት ፍትሒ ከሰንፈካ ፈጺሙ ኣይግባእን። ሕፍቲ ዘይብሉ ፍትሒ ኣብ ኣእምሮና ጥራይ ዝርከብ ሓሳባት እዩ። እንተኾነ ግና፣ ውድቀትካ ይኹን ስዕረትካ ብዕላማ ከም ዘጋጠመን ክትመሃረሉ እትኽእል ዕድልን ጌርካ ምሕሳብ ዓብዪ ልቦና እዩ።